መወከሲ ሆስፒታል ሓዝሓዝ ንልዕሊ ፍርቂ ዘመን ኣገልግሎት ሕክምና ዝህብ ዘሎ ሆስፒታል እዩ። ናይዚ ሆስፒታል ቀንዲ ዕላምኡ ንህዝቢ ብሉጽን ጽፉፍን ኣገልግሎት ምሃብ ኮይኑ፣ ራእዩ ኸኣ ሆስፒታል ሓዝሓዝ ብሰራሕተኛታቱ ይኹን ብተገልገልቱ ዝተመርጸ ሆስፒታል ከም ዝኸውን ንምግባር እዩ። ኣብዚ ሆስፒታል ልዕሊ 201 ኣባላት ኣለዉ። ካብዚኣቶም 56 ሚእታዊት ሞያውያን ክኢላታት ጥዕና ክኾኑ እንከለዉ፣ እቶም 44 ድማ ኣባላት ምምሕዳር እዮም። ሓዝሓዝ ሆስፒታል ቅድሚ ናጽነት ናይ ፖሊስ ሆስፒታል፣ ኣብ ግዜ ደርጊ ናይ ፖሊስ ሆስፒታል እዩ ነይሩ። ድሕሪ ናጽነት ግን መጀመርያ ናይ ህጻናትን ናይ ማህጸን ሕክምና ኮይኑ ነይሩ። ድሕሪኡ ግን ካብ 2002 ካብ ዕዳጋ ሓሙስ ናብ ሆስፒታል ሓዝሓዝ ደይብና ማለት እዩ። ኣብቲ እዋንቲ እዚ ሆስፒታል ሓዝሓዝ ናይ መጥባሕቲ ኣገልግሎት ይህብ ነይሩ። ኦፒዲ፣ ኤክስሬይ ኣገልግሎት፣ ናይ ላቦራቶሪ ኣገልግሎት ይህብ ነይሩ። ሕሙማት ከዓ፣ ናይ ደቂሶም ዝሕከሙ ሕሙማት ከዓ፣ ዓበይቲ፣ ውሽጣዊ ሕሙማት ዘለዎም ዓበይቲ፣ ህፃናት፣ ከምኡ እውን መጥባሕቲ ዝተገበረሎም ሕሙማት እውን ይእለይሉ ነይሮም ማለት እዩ። መወከሲ ሆስፒታል ሓዝሓዝ ንሕሙማት ውሽጣዊ ሕማማት ዘገልግሉ ክልተ ወርድታት 64 ዓራውትን ኣለዎ። ካብዘን ዘለዋ ዓራውቲ 34 ናይ ህፃናት መደቀሲ ክኾና እንከለዋ፣ እተን ዝተረፋ 30 ኸኣ ንዓበይቲ የገልግላ። መወከሲ ሆስፒታል ሓዝሓዝ ኣብ ውሽጡ ኣሃዱታት ዝርከብዎ ብሸውዓተ ክፍልታት ዝቖመ እዩ። ንሳቶም ከኣ ኣሃዱ ህጹጽ ረድኤት፣ ኣሃዱ ተመላለስቲ ሕሙማት፣ ክፍሊ መደቀሲ ሕሙማት፣ ክፍሊ ላቦራቶሪ፣ ክፍሊ ራጅን ኦልትራሳውንድን፣ ክፍሊ ፋርማሲ፣ ክፍሊ ምምሕዳርን ፋይናንስን እዮም። ኣብ ልዕሊ እዚ ኣገልግሎት ተመላለስቲ ሕክምና፣ ሽኮርን ጸቕጢ ደምን፣ ፊዚዮቴራፒን ከምኡውን ናይ ኣእምሮ ሕክምና ኣገልግሎት ይህብ። ኣብዚ እዋን እዚ ሆስፒታል ሓዝሓዝ ዝተፈላለየ ኣገልግሎት ይህብ ኣሎ። ብሰፊሕ፣ ዳርጋ ስፍሕ ዝበለ ኣገልግሎት ንህብ ኢና። ሓደ እቲ ናይ ኦፒዲ ኣገልግሎት እዩ። ኦፒዲ ሕጂ ንዓበይቲ ኣገልግሎት ዝህብ ሰለስተ ኦፒዲ ኣለውና። ነፍሲ ወከፎም ካብ 25 ስጋዕ 30 ሕሙማት ይርእዩ። ጠቕላላ ከባቢ 90። እንደገና ትሕቲ 5 ዝኾኑ ህፃናት ሕሙማት ከዓ ክልተ ኦፒዲ ኣለውና። ነፍሲ ወከፎም ከባቢ 30፣ ዳርጋ 60 ዝኾኑ ኣብ መዓልቲ ይረኣዩ። ብተወሳኺ ፎሎ ኣፕ ክሊኒክስ ንብሎም ኣለዉ። ዝከታተሉ ሕሙማት ኣለውና። ንምሳሌ ናይ ሽኮር ሕሙማት ኣለውና፣ ናይ ጸቕጢ ደም ሕሙማት ኣለውና። ሽኮር ሕጂ ከባቢ 4000 ዝኾኑ ይከታተሉ ኣለዉ ኣብ ሆስፒታልና። ከምኡውን ናይ ጸቕጢ ደም ከባቢ ልዕሊ 3000 ዝኾኑ እውን ይከታተሉ ማለት እዩ። ካልእ ናይ መናውሒ መድሃኒት ዝወስዱ ናይ ኤችኣይቪ ሕሙማት እውን ኣለውና። ልዕሊ 1100 ዝኾኑ ኣብ ሆስፒታልና ይከታተሉ ኣለዉ። ኣብ ጽቡቕ ኩነታት እውን ኣለዉ። ብስሩዕ መድሃኒቶም፣ ብስሩዕ ምርመራኦም ኩሉ ገብሩ ኣብ ጽቡቕ ደረጃ ኣለዉ። ካልእ ናይ ኣብዚ እዋን እዚ ዝተኣተናዮ ናይ ሜንታል ሄልዝ ንብሎ፣ ናይ ኣእምሮ ጸገማት ዘለዎም ዝረኣየሉ ኦፒዲ እውን ኣለና። መወከሲ ሆስፒታል ሓዝሓዝ ኣብ ኩሎም ክፍልታቱ ዓመታዊ ብዓሰርተታት ኣሽሓት ንዝቑጸሩ ሕሙማት ኣገልግሎት ይህብ። ኣብ 2017 ንልዕሊ 37.4 ሽሕ ሰባት ዝተፈላለየ ኣገልግሎት ሂቡ። እዚኣቶም ድማ ተመላሊሶም ዝተሓከሙ ልዕሊ 32 ሽሕ፣ ደቂሶም ዝተሓከሙ ኣስታት 2 ሽሕ፣ መርመራታት ነጸርታ ማለት ናይ ራጂ፣ ኦልትራሳውንድን መርመራታት ላቦራቶርን ዝተገብረሎም ከኣ ልዕሊ 38,000 ከም ዝነበሩ ጸብጻባት ናይቲ ሆስፒታል ይሕብሩ። እዚ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብዚ ዓመት እዚ ክብ ዝበለ ዕቤት ኣርእዩ ይርከብ። ኣብ ዝሓለፈ 2017 ልዕሊ 32,000 ሕሙማት ኣንጊድና ማለት እዩ። ካብዚኣቶም ትሕቲ 5 ዓመት ከባቢ 9,000 ክኾኑ ከለዉ፣ ልዕሊ 5 ከዓ ልዕሊ 23,000 ሕሙማት ተቐቢልና፣ እቲ ዝድለ ምርመራታት፣ ዝድለ ሕክምና ጌርናሎም ማለት እዩ። ኣብቲ ደቂሶም ንዝሕከሙ ከዓ ኣብ ትሕቲ 5 ዓመት ከባቢ 650 ዝኾኑ ሕሙማት ኣደቂስና ሓኪምና፣ ኣብ ልዕሊ 5 ከዓ ልዕሊ 950፣ ጠቕላላ ከባቢ 1,600 ዝኾኑ ሕሙማት ኣደቂስና፣ እቲ ዝግባእ ሕክምና ጌርና፣ ሓውዮም ከም ዝኸዱ ጌርና ኣለና ማለት እዩ። ቀጺልና ንሸውዓተ ክፍልታት ናይዚ መወከሲ ሆስፒታል ሓደ ብሓደ ብሕጽር ዝበለ ንመልከት። ኢመርጀንሲ ከኣ ኣሎ፣ ህጹጽ ረድኤት እዩ። ከምቲ ሽሙ ህጹጽ ረድኤት እዩ። ንሕና ኣብቲ ንህቦ ኣገልግሎት ዝውዕሉ ክልተ ኣባላት ኣለውና፣ ዘምስዩ ክልተ ኣባላት ኣለውና፣ ዝሓድሩ ከኣ ሰለስተ ኣባላት ኣለውና። እቲ ንህቦ ኣገልግሎት ከኣኒ እቲ ልዕሊ ዓቕምና ዝኾነ ስራሓት ሪፈር ንሰድድ፣ እቲ ዓቕምና ዝኾነ ከኣኒ ንውሽጢ ኦፒዲ እቲ ኣገልግሎት ናይቲ ኢመርጀንሲ ማለት እዩ። እቲ ሓይልና ሕጂ እቲ ዝጸዕቐና ስራሕ ኦፒዲ ናይ ንግሆ እዩ። እቲ ዝጸዕቕ ስራሕ ከኣ ናይ ኢመርጀንሲ እዩ ስራሕና። ስለዚ ሕጂ እቲ ንህቦ ኣገልግሎት ብዝያዳ ጽዕቕ ዝበለ እዩ። እቶም ኣባላት ኣብኡ ዝብሉ ዘለዉ ዋላ እቶም ዝሓድሩ ቢኤስኤን ኣባላት ዝበሃሉ ከኣ ብጣዕሚ ንፉዓት እዮም። ነቲ ስራሕና ዕዉት ዝገበርዎ ከማን መንፍዓት ናይቶም ኣባላት እዮም። ስለዚ ሕጂ ናይ ቲም ወርክ ስለ ዝኾነ፣ እቲ ቲም ወርክ ከኣ ናይ ኩላትና ውፅኢት ስራሕና ከኣ ኣብቲ ህዝቢ ንሪኦ ኣገልግሎት እዩ። እዚ ኣሃዱ እዚ ተመላሊሶምን ደቂሶምን ዝእለዩ ሕሙማት ዘእንግድ ኮይኑ፣ ኣብ 2017 ን3,481 ተመላለስቲ ሕሙማት ዘድሊ ሕክምናዊ ረድኤት ተገይሩሎም። ኣሃዱ ተመላለስቲ ሕሙማት፣ ኦፒዲ። እዚ ኣሃዱ እዚ ዝተፈላለዩ ስሩዓትን ፍሉያትን ወሃብቲ ኣገልግሎታት ኣለውዎ። ኣብዚ ኣሃዱ እዚ ብሓፈሻ ልዕሊ 32,000 ሕሙማት ተመላሊሶም ክሕከሙ እንከለዉ፣ ካብኣቶም ድማ ልዕሊ 8,000 ሕማም ሽኮር፣ ልዑል ጸቕጢ ደም ዘለዎም ኮይኖም ብናጻ ኣገልግሎት ዝወሃቦም እዮም። ኣብዚ ሞያ፣ ኣብዚ ሒዘዮ ዘለኹ ክሊኒካ ዲያቤቲክ ኤንድ ሃይፐርተንሲቭ እዩ። ብዛዕባ ሽኮርን ምክልኻል ጸቕጢ ደምን ክልቲኡ ዘለዎም ሕሙማት ማለት እዩ። ንመዓልቲ ካብ 60 ስጋዕ 70 ሕሙማት ንርኢ ማለት እዩ። ጽዑቕ ዝኾነ ኣገልግሎት እዩ ዘሎ። እቲ ንገብሮ ከኣኒ ትምህርትን ማዕዳን ምስቲ መድሃኒት ተሓዊሱ ማለት እዩ። ፍሪ ዝኾነ ብመንግስቲ ከኣኒ ሓገዛዊ ዝኾነ መድሃኒት ብስሩዕ እንዳወሰዱ ይከታተሉ ማለት እዩ። እቲ ንገብረሎም መርመራ ካለ ኣብ 3 ወርሒ ጀነራል ቼክ ኣፕ ዝበሃል ኣሎ፣ ኣብ 6 ወርሒ እውን ዝግበር ኣሎ። ምስ እንዳ ዓይኒ እውን ተታሒዝና ነናይ ዓይኒ ሓገዝ ዝረኽብሉ፣ ብፍላይ እቲ ሕማም ኩሊት ዓይኒ ከጥቃዕ ስለ ዝኽእል ንዕኡ ከዓ ሓገዛዊ ዝኾነ ሳፖርት እንዳገበረና፣ እቲ ዝዓበየ ግን ሳይኮሎጂካል ሳፖርት እንዲ እቲ ኢንሲደንስ ከዓ እንዳበዝሐ ስለ ዝኸይድ ዘሎ ኣብቲ ኣመጋግባ፣ ስትረስ ሃንድሊንግ፣ ኩሉ እቲ ሳይኮሎጂካል ሳፖርት እንዳሃብና ብግቡእ መድሃኒቶም ወሲዶም ከም ዝኸዱ ከዓ ንገብሮም ማለት እዩ። ኣብ ሆስፒታል ሓዝሓዝ ከምዚ ፊዚዮቴራፒ ኣሎ ምኽፋት ጥራይ ዘይኮነስ ብዓቢኡ ክስራሓሉ ዘለዎ እንድዩ። ሕጂ እቲ ህዝቢ ኣብ ሆስፒታል ሓዝሓዝ ከዓ ፊዚዮቴራፒ ከም ዘሎ ኤንድ ተገልጊሉሉ ከም ዝኸይድ ከዓ በዚ ኣጋጣሚ እዚ ክሕብር ይፈቱ ማለት እዩ። ክፍሊ ውሽጣዊ ሕሙማት። እዚ ክፍሊ እዚ ኣገልግሎት ተመላለስቲ ሕሙማትን ኣደቂሶም ዝሕከሙሉ ክፍልታትን ዘጠቓለለ እዩ። እዚ 30 ዓራውትን ክልተ ወርድታትን ክህልዎ ከሎ፣ ኣብ 2017 ንልዕሊ 950 ሕሙማት ኣደቂሱን ሓኪሙን። ኣገልግሎት ተመላለስቲ ሕሙማት እቲ ዝበዝሐ ህዝቢ ዘእንግድ ኮይኑ፣ እቲ ንተመሓላለፍትን ዘይተመሓላለፍትን ሕማማት ዘገልግል ክፍሉ ድማ ዳርጋ ንኹሎም ሕሙማት ብዘይ ክፍሊት ሕክምናዊ ኣገልግሎት ይህብ። ንኣብነት፣ ኣብ 2017 ንሕሙማት ዓባይ ሰዓል፣ ሽኮርን ወይቦን፣ ከምኡ ድማ ናጻ ናይ መሐከሚ ወረቐት ዘለዎም ዜጋታት ልዕሊ 2 ሚልዮን ናቕፋ ዝወድእ ናጻ ኣገልግሎት ሂቡ። ኣብዚ ዝወሃብ ረድኤት ናይ ሕክምና ናይ ውሽጣዊ ሕማማት እዩ ብሓፈሻ። ኣብቲ ቀዳማይ ረድኤት ገለ ገለ ከም ማህረምቲ፣ ናይ ቁስሊ፣ ገለ ሓድሽ ቁስልታት ንርኢ ኢና ማለት እዩ። እቲ ዝዓበየ ግን ውሽጣዊ ሕማማት ኣብዚ ገዛ ዝሕከሙ ሕዱር ዝኾኑ ኣለዉ፣ ከምዚ ኣኪት ንብሎም ከኣ ግዝያዊ ዝኾኑ ከኣ ኣለዉ። ሕጂ እቲኦም ሕዱር ዝበሃሉ እቶም ዘይተመሓላለፍቲ ሕማማት ሽኮርያ፣ ጸቕጢ ደምን ናይ ክልቲኣቱ ሕውስዋስ ካልእ እውን ዝሓወሰ ማለት እዩ። ካልእ እቲ ናይ ውሽጣዊ ሕማማት ከኣ እቶም ኣብ ኣስመራ ግኑናት ዝኾኑ ሕማማት እዞም ትሮፒካል ዲዚዝ ንብሎም ናይዚ ከባቢ፣ ረኽሲ ናይ መዓናጡ፣ ረኽሲ ናይ ሽንቲ፣ ረኽሲ ናይ ሳምቡእ ብዝተፈላለየ መንገዲ ማለት እዩ። ሕጂ በዚ ክንዛረበሉ ከለና ከምዚ ኣሕጺርና ንዛረበሉ ኣለና እምበር ኣብ ውሽጡ እንተኣቲኻ ረኽሲ ሳምቡእ ተኢልካስ ዝተፈላለየ ብዙሕ ነገራት እዩ። ናይ ሕማማት ልቢ ኣሎ፣ ሕማማት ጸላም ከብዲ፣ ናይ ኩሊት፣ ዝተፈላለየ ውሽጣዊ ሕማማት ካብ ዝተፈላለየ ቦታ ዝመጹና ሕሙማት ተቐቢልና፣ መርሚርና፣ ሕማሞም ፈሊጥና፣ እቲ ክሕከም ዝኽእል ንሕክሞም፣ እቶም ንቐጻሊ ኣብ ምምልላስ ንከታተሎም ከኣ መከታተሊ ክፍሊ ስለ ዘለና ኣብዚ እንዳተኸታተልና ኢና ነፋንዎም። ኣነ ኣምና ኣደም እበሃል። ሕማም ሽኮር ሓሚመ። ጽቡቕ ምክንኻን ገይሮምለይ ሆስፒታል ሓዝሓዝ። ኣብ 3 ወርሒ ንመጽእ ንረአ። መድሃኒት ናይ ደምን ናይ ሽኮርን ወሃበኒ ብናጻ። ብናጻ ከዓኒ ጽቡቕ ተኸናኺነ ከምታ ዝመሃሩኒ ገይረ ይወስደን ጽቡቕ ኣለኹ። ኣሃዱ ሕክምና ቆልዑ 34 ዓራውትን ኣርባዕተ ዓበይቲ ክፍልታትን ዘጠቓለለ ሰለስተ መርኣዪ ክፍልታት ኣለዎ። ኣብ 2017 ንልዕሊ 657 ቆልዑ ኣደቂሱን ሓኪሙን። ናይ ትሕቲ 5 ዓመት ህፃናት ዝረኣየሉ ኦፒዲ ዝሰርሕ ዘለኹ። ኣብዚ ናይ ኤምኤንሲኣይ ወይ ከዓ ናይዚ ትሕቲ 5 ዓመት ዝዕድሚኦም ቆልዑ ክልተ ኦፒዲ ኣለዋና ኣብዚ። ኣብዚ ይምዘኑ። ኩሉ እቲ ዝድለ ምርመራታት ኣብዚ ይግበረሎም። ብፍላይ እቶም ውፁዓት ዝኾኑ ብመሰረት መምርሒ ናይቲ ኤምኤንሲኣይ ንብሎ ወይ ከዓ ናይ ወደ ትሕቲ 5 ዓመት እቶም ኣገዳስነት ዘለዎም ክድቅሱ ንብሎም ካብዚኣ ንሕና በዚኣ ጌርና ንሰዶም ይድቅሱ። ካብኣ ድቅሱ እቶም ዝሕከሙ ሕከሙ። መብዛሕትኡ ግዜ ንደቅሶም ህፃናት ናይ ዓፀቦ ዝተጠቕዑ ኣለዉ፣ ኒሞንያ ዝተወፅዑ ኒሞንያ፣ ውፅኣት ከምኡ ዝተወፅዑ፣ ካልእ እውን ዝተፈላለዩ ሕማማት በዚኣ መንገዲ ገይሮም ኣትዮም ኣብኣ ሕከሙ። ኣብኣ ከዓ እቲ ዝድለ ሙሉእ ክንክን ይግበረሎም ማለት እዩ። ሓራይ፣ ኣነ ራህዋ ተኽለብርሃን እበሃል። ቆልዓ ሓሚሙኒ ኣብ መደበር ጥዕና ሓዝሓዝ መፅየ ካብ ሃንዶባ። ቆልዓ ብኸቢድ ስለ ዝሓመኒ ኣብ ክረኣይ ኢለ ኣብዚ መፅየ። ካብኡ ማለትሲ ብክንክንሲ ፅቡቕ ተመሓይሹ። ቀዲሽ ርእሶም እበሃል። ጓለይ ከምዚ ናይ ፀባ እግረይ ሓንኪሻ መፅያ። ሕጂ ፅቡቕ እያ ደሓን። ፅቡቕ ተኻይዳ፣ ፅቡቕ መፅያ። ሕክምና ፅቡቕ፣ ኣቀባብሉ ፅቡቕ፣ ኩሉ ጥዕኑ ፅቡቕ። ናይ ብሓቂ ፅቡቕ እየ ነዘመስግኖ። ራህዋ ገብረሚካኤል ይበሃል። ካብ ምምሕዳር ኣባሻውል መፅየ። ኣብ ሕክምና ሓዝሓዝ ኣለኹ። ብሓፈሻዊ ጽቡቕ ኣቀባብላ ርእየ፣ ጽቡቕ ሕክምናዊ ኣካይዳ ርእየ። ደቀይስ ብሰላም ኣለዉ። ዋላ ሓንቲ ነገር ኣይጎደሎምን። ብጣዕሚ ሕማቕ እዮም መፂኦም። ኣምላኽ መስገን ብጽቡቕ ንገዛይ ክኸይድ፣ ንዓይ ይኩን ወላ ጎረባብተይ ወላ ኣብ ዘለና ጽቡቕ ሕክምና ምሳይ ደቂሶም ዘለዉ ጽቡቕ ሕክምና እዩ ዘሎ። ሕጂሲ ኣብዚ እንዳ ቆልዑሲ ከም ሄድ ነርስ ኮይነ እየ ዝሰርሕ። ኣብዚ ማለት ዝመፁናሲ ትሕቲ ሚዛን ዝኾኑ ከምዚ ማልኒትሪሽን ዓይነት ሕማም ከዓ ብካልእ ሕማም ከዓ ፌብራይል ፔሸንትስ ድዩ ዋላ ኒሞንያ ገለ ዝኾነ ዓይነት ሕማም ዘለዉ ኢና ንቕበል። ክፍሊ ፋርማሲ። እዚ ክፍሊ እዚ ኣብ ሰለስተ ኣሃዱታት ተኸፋፊሉ ኣገልግሎት ይህብ። ኣብዚ ዓመት እዚ 5.5 ሚልዮን ናቕፋ ዝዋግኡ መድሃኒታትን ኬሚካላትን መሳርሒታት ሕክምና ካብ ፋርሚኮርን ብዕድጊ ካብ ካልኦት መሻርኽትን ብሓገዝ ረኺቡ። እዚ ሆስፒታል እዚ ሆስፒታል ሓዝሓዝ ናቱ ዝኸኣለ ጠለብ ኣለዎ፣ የከፋፍል ከዓ። ካብ ነምፃሉ ቦታ ፋርሚኮር ኮይኑ እቲ ዝኣክል መድሃኒት ህቡና። ተወሳኺ እውን ናይ ዞባ ማእከል ፋርማሲ ስለ ዘሎ ከም ዝጎደለ እውን ንሳቶም ምልኡልና ማለት እዩ። ኣብዚ እኹላት ኣባላት ልዕሊ 12 ኣለውና። ኣብ OPD እውን ከምኡ ሽዱሽተ ኣባላት ክኾኑ ኣለውና። እቲ ኣሰራርሓና ብኮምፒውተር ኮይኑ ነዚ ሆስፒታል ብምሉኡ ንዕድል ማለት እዩ። እቲ OPD ርእሱ ክኢሉ ብደገ ዝመፀ መድሃኒታት ናይ ሕሙማት ማለት እዩ ዝተኣዘዘሎም የከፋፍል ይህብ ማለት እዩ። እዚ ስቶር ከዓ ነዚ ሆስፒታል ብምሉኡ ሜዲካል፣ ሰርጂካል ነተን ትካላት ብምሉአን ከዓ ስቶር የከፋፍል ማለት እዩ። ሀ ኣሃዱ ፋርማሲ ተመላለስቲ ሕሙማት። እዚ ኣሃዱ እዚ ንኹሎም ተመላሊሶም ዝሕክሙ ሰባት ኣገልግሎት ይህብ። ለ ኣሃዱ ፋርማሲ ውሽጣዊ ሕሙማት። እዚ ኣሃዱ እዚ ንነፍሲ ወከፍ ደቂሱ ዝሕከም ዘሎ ሕሙም ብመሰረት ትእዛዝ ሓኪም መድሃኒቱ ከም ዝረክብ ዝገብር ኣሃዱ እዩ። ሐ ኣሃዱ ፋርማሲ መኽዘን። ኣሃዱ ፋርማሲ መኽዘን ካብ ማእኸላይ መኽዘን ፋርማሲ ሚኒስትሪ ጥዕና ንዝመጽእ ሕክምናዊ መሳርሒታትን መድሃኒታትን ብግቡእ ይጠልብን ይኽዝንን። ንኹለን ክፍልታት ሆስፒታል ሓዝሓዝ ከኣ ብመሰረት ጠለብን ህሉው ዓቕምንን የከፋፍል። ክፍሊ ላቦራቶሪ። እዚ ክፍሊ እዚ ብ13 ክኢላታት እናተሓገዘ እዩ ኣገልግሎት ዝህብ። ኣብ ሽዱሽተ ኣሃዱታት ከኣ ተወዲቡ ይሰርሕ። ኣሃዱ ሂሚቶሎጂ፣ ኣሃዱ ማይክሮባዮሎጂ፣ ኣሃዱ ባንክ ደም፣ ኣሃዱ ፓራሳይቶሎጂን ኣሃዱ ዩሪናሊሲስን ይበሃላ። ኣብ 2017 ድማ ንልዕሊ 34.6 ሽሕ ሕሙማት ልዕሊ 37 ሽሕ ምርመራታት ላቦራቶሪ ተገይሩ። ኣብዚ ሆስፒታል ሓዝሓዝ ዝስርሓሉ ኩሉ ዓይነት ንሰርሕ። እዚ ዩሪን ንሰርሕ፣ ስቱል ዝስራሕ፣ እዚ ሄማቶሎጂ ንሰርሕ፣ ኬሚስትሪ ከዓ ሕጂ ሓዳሽ መፅያትና ኣላ ማለት እዩ። ካልእ ከዓ CD4 ዝበሃል ኣሎ፣ ከዓ CD4 ከዓ ንሰርሕ። ካልእ ጂን ኤክስፐርት ትበሃል ኣላትና፣ ናይ ዓኽታ መርመራ ንሰርሕ ማለት እዩ። ማለት CD4 ክንብል ከለና እስኪ እቲ ኣብቲ እንግሊሽ ዘይኮነ ትግርኛ እወ፣ ንሰምዓ ኢና። CD4 ሕጂ ናይ HIV ማለት እዩ፣ ናይ HIV ምርመራ ማለት እዩ። ክንደይ ኣብ ሰውነቶም ኣሎ ማለት እዩ። ብኸምኡ ኢና ንሰርሕ። ናይ ጂን ኤክስፐርት ዝብላ ደላ ከዓ ብስላይድ እንድሕር ኔጌቲቭ መፅዩ ኣብታ ናይ ጂን ኤክስፐርት ከይድና ከዓ፣ ብኣ ከይድና ከዓ ንረጋግፆ ማለት እዩ። ሕጂ ኩሉ ምሉ ኣብዚ ዳርጋ ኩሉ ሲ ይስራሕ ማለት እዩ ኣብ ሆስፒታል ሓዛ። ኣብዚ ንመዓልቲ ክንደይ ዝኣኽሉ ሕሙማት እዮም ናብዚ ሕክምና ዝመፁ? ካብ ኣብ መርመራ ናይ ላቦራቶሪ ዝገብሩ? ኣብ ላቦራቶሪ ሕጂ ካብ 90 ክሳብ 100 ንሰርሕ ማለት እዩ። ናይ ንግሆ ናይ ለይቲ ንሓድር ኢና። ናይ 2/7 ዝበሃል ካልእ ናይ ድሕሪ ቀትሪ ማለት እዩ ይስራሕ እዩ። ፕራይቬት ከማን ኣብዚ ሆስፒታል ሓዝሓዝ ከዓ ይስራሕ እዩ። ካብ 90 ክሳብ 100 ዝኾኑ ሕሙማት ከዓ ናይ ኩሉ ጠቓላሊ ማለት እዩ ይስራሕ ማለት እዩ። እዚ ሕጂ ኩሉ ኣብዚ ዝስራሕ ሕጂ እቲ ኣሳልጦ ቅልጡፍ እዩ ከማን ክትሪኦ ከለኻ ኣብ ሆስፒታል ሓዝሓዝ ዳርጋ ሕሙም ጠጠው ዝብለሉ ክሳይሲ የብሉን። ዳርጋ ሰሪሕኻስ ዋላ ኣብዚ ዘሎ ኣባላት ከማን ዋላ እቶም ንኣሽቱ ኹኑ ዋላ እቶም ዓበይቲ ኹኑ ተወሃሂድካ ነቲ ስራሕ ብዘይ መጠን ጽቡቕ ስራሕ እዩ ዝካየድ ማለት እዩ። ስመይ ዮዲት ጨዓይ ይበሃል። ብ ክሊኒካል ላቦራቶሪ ሳይንስ ኣብ ኣስመራ ኮሌጅ ኦፍ ሄልዝ ሳይንስ ኣብ 2016 ተመሪቐ። ሕጂ ኸኣ በቲ ዝተመረቕኩሉ ዓውዲ ትምህርቲ ኸኣ ኣብ ሓዝሓዝ ሆስፒታል ን2 ዓመትን 4 ወርሕን ሰሪሐ ኣለኹ። ብጣዕሚ ጽቡቕ። ኣብቲ ዝተምሃርኩ ኣብ ኮሌጅ ኩሉ እቲ ፋሲሊቲ ጽቡቕ እዩ ነይሩ። በቲ ዝተምሃርኩሉ መጠን ከኣ ኣብዚ ሆስፒታል ከኣ ኩሉ ይሰርሓሉ እየ፣ ይዓግበሉ እየ ኸኣ። ክፍሊ ራጅን ኡልትራሳውንድን። እዚ ክፍሊ እዚ ኣብ 2017 ንልዕሊ 2900 ሕሙማት ኣገልግሎት ሂቡ። ኣብዚ ክፍሊ እዚ ሓፈሻዊ ንዝተፈላለየ መርመራታት ናይ ሳምቡእ፣ ከምኡውን ናይ ኣዕጽምቲ፣ ካልእ እውን ካብኡ ሓሊፉ እዚ ፍሉይ መርመራታት ናይ ስርዓተ ሽንቲ፣ ናይ ስርዓተ ምሕቓቕ መግቢ፣ ናይ ስርዓተ መፍረ፣ ዳርጋ ንኹሉ ስርዓታት ብኤክስሬይ መርመራታት ይግበር እዩ። ስለዚ ኣብዚ እዋን እዚ እቲ ናይ ኤክስሬይ ስራሓት ኣብቲ ዝማዕበለ ደረጃኡ በጺሑ ክበሃል ይከኣል። ኣብ መዓልቲ ካብ 20 ክሳብ 25 ንገብር ኢና ማለት እዩ። ኣብ ናይ ምሸት ከኣ ከምኡ ክሳብ 15፣ 20። ክፍሊ ምምሕዳርን ፋይናንስን። ክፍሊ ምምሕዳርን ፋይናንስን ዓንዲ ሕቖ መወከሲ ሆስፒታል ሓዝሓዝ ኮይኑ፣ ብዘለዎ ኣስታት 88 ሰራሕተኛታት ተሓጊዙ፣ ንኹሉ ምምሕዳራውን ፋይናንሳውን ስርሓት ይመርሕን የተግብርን። ኣብዚ ዓመት እዚ በዚ ክፍሊ ዝዓመሙ ስርሓት ድማ ጀነሬተር ተተኺላ ምስ መስመር ከም ትራኸብን ንዓኣ ዝበቅዕ ገዛ ተሰሪሑላ፣ በላሕቲ መሳርሒታት ሕክምናን መራፍእን ዘቃጽል መሳርሒ ዘድሊ ምትዕርራይ ተገይሩሉ ስርሑ ጀሚሩ። መንገዲ ረሳሕ ፈሳሲ ገለ ክፋል ሆስፒታል መጠነኛ ጽገና ተገይሩሉ። መሳኹቲ ዝተፈላለዩ ክፍልታት ሆስፒታል መከላኸሊ ሓጺን ይግበረሉ ኣሎ። ደቂ ኣንስትዮ ሰራሕተኛታት ናይቲ ሆስፒታል ድሕሪ ሕርሲ ደቀን ኣብ ቀረበአን ዝእለይሉ መውዓሊ ክግበር ተጀሚሩ ዘሎ መስርሕ እዩ። ኣብ ዘተባብዕ ደረጃ ኸኣ በጺሑ ይርከብ። ናይ ቀረባ መደባቱ ኸኣ መዝሓሊ መዐቀቢ ሬሳን ክሽነን ከዐሪ፣ መንገዲ ረሳሕ ፈሳሲ ነባሪ ፍታሕ ክግበረሉን ካልኦትን እዮም። ትምህርትን ምዕባለን። መወከሲ ሆስፒታል ሓዝሓዝ ዝህቦ ኣገልግሎት ክዓብን ክምዕብልን እንተ ደኣ ኮይኑ፣ ኣባላት ናይዚ ሆስፒታል እኹል ትምህርቲ ክረኽቡ ግድን ይኸውን። በዚ መሰረት፣ እዚ ሆስፒታል ንትምህርትን ምዕባለን ኣባላት ይጽዕር። ሚኒስትሪ ጥዕና ብዝኸፈቶ ዕድላት ተጠቒሙ ኸኣ ንኣባላቱ ክሳብ ደረጃ ናይ ማስተርስ ዲግሪ የምህር። ከምኡውን ኣብ ቴክኒካውን ምምሕዳራውን መዳያት ንኣባላቱ ትምህርቲ የቕስም ኣሎ። መንእሰያት ክኢላታት ናይዚ ሆስፒታል ካብ ቤት ትምህርቲ ሒዞሞ ንዝመጹ ፍልጠት ምስ ህሉው ኩነታት ናይ ስራሕ ኣካይዳን ንምዝማድ ኣብ ነፍሲ ወከፍ ክፍሊ መደባት ትምህርቲ ተሓንጺጹ ንዕቤቶም ይስራሕ ከም ዘሎ ይግለጽ። ንኣብነት፣ መንእሰያት ሓካይም ሆስፒታል ሓዝሓዝ ንቐጻሊ ዕቤቶም ክሕግዝ ተባሂሉ ብመንጽር ድሌታቶምን ባህግታቶምን ኣብ ዝተፈላለዩ ክፍልታት ክሰርሑ ተወሲኑ። ኣብ ስርሖም ክሕግዞም ዝኽእል ትምህርቲ ተዋዲዱሎም እውን ብክኢላታት ይመሃሩ ኣለዉ። ኣብ 2017 ከም ኩለን ዝሓለፈ ዓመታት ብድሆታት ነይሮም እዮም። ነዚ ኣገልግሎት እዚ ብኹሉ መዳይ ጽፉፍን ስሉጥን ክኸውን ልዑል ጻዕሪ ይግበር ኣሎ። ብኤሌክትሪክ ብዝምልከት፣ ዝያዳ ከማን ከመስግን ደሊ፣ ሚኒስትሪ ጥዕና፣ ሚኒስትር እሙና እቲኣ ሶላር ትበሃል እንታይ ሽሙ፣ ብሕልፊ ኣብቲ እዋን እቲ ኤሌክትሪክ ዘየተኣምን ዝነበረሉ እዋን ናይ ሶላር ኤሌክትሪክ እትዮምና ብዙሕ ተጠቒምና ማለት እዩ። ብጣዕሚ ኢና ንፅገም፣ ብሕልፊ ምሸት ኣዚና፣ ብሕልፊ ኣብቲ ዋርድ ብጣዕሚ ንፅገም ነርና። ሕጂ እዚኣ ሶላር ምትእትታው ግን ኣዚና ውሑስ ዝኾነ ናይ ኤሌክትሪክ ፀገም ተፈቲሑልና ማለት እዩ። ቀረብ ማይ ብዝምልከት እውን ደሓን ኢና፣ ምክንያቱ መዓልታዊ ዝመፃና ቦጥ ኣለዋ፣ መዓልታዊ። ሕጂ ኣብዚ ኣዝዩ ፅቡቅ ተኣሽሙ እዩ ዘለና። ሳልኡ ከዓ ሆስፒታልና ከም ሆስፒታል ከማን ጨና የብሉን፣ ብጣዕሚ ፅሩይ እዩ። ፅሬት ተሓለወ እዩ፣ ዋላ ውሽጡ ዋላ ደጊኡ ኣዝዩ ተሓለወ እዩ። እቲ ፅሬት ከዓ እተን ዘለዋና ናይ ፅሬት ሰራሕተኛ ኣዝየን ክምስገና ዝግበአን እዩ። ምክንያቱ ብጣዕሚ ብእንተኣሽሙ ብድሌትን ብተወፋይነትን እየን ዝሰርሓ። ሳልኡ ከዓ እቲ ሆስፒታል ኣዝዩ ብፅሬቱ ኩሉ ሰብ ዝምስክረሉ ኮይኑ ብጣዕሚ ዘሐጉስ ኩነታት እዩ ዘሎ። ዝያዳ ናይዚ ሆስፒታል ብሉፅ ዘብሉ ካብ ዝኾኑ ሆስፒታላት ዝኾነ ሰብ መፂኡ ፋዱስ ኩሉ ነገር ወዲኡ ከይዱ ኣሎ ማለት እዩ። ኤክስሬይ ድዩ፣ ኮምፒውተር ድዩ፣ ላቦራቶሪ ድዩ፣ ኩሎም እቲኦም ሓካይም ብዕቱብ እዮም ዝሕዝዎም ዝኾነ ነገር። ዝኣክል ኣባላት ኣለዎ። ብተወፋይነት ከዓኒ እቲ ልዕሊ ኩሉ እቲ ሕሙም ዓጊቡ ኩሉ ዘድልዮ ነገራት ረኺቡ ይኸይድ ማለት እዩ።